እግዚአብሔር አምላክ ይመስገን ሎም ከካፍለኩም ዝደለኹ ቃል ሕጽር ዝበለ ግን ከም ትምህርቲ ይኮነን ግን ኣብ ልብኹም ገለ ከተርፈልኩም ክእል ኢለ ይሓስብ እንታይ ኣኽብለኩም ኢለ ማለት ጻዓዱ እንታይ ይብልዎ ዴስቲኒ ይብልዎ ዴስቲኒ ሕጂ ዴስቲኒ እንታይ ትትርጉምዋ ዴስቲኒ ትብል ቃል እንታይ ትትርጉምዋ ዴስቲኒ ማለት ሲ ኣምላኽ ሲ ዝመኽረልካ ምኽሪ እሞ ሕጂ ከረዳእኩም ክፍትነ ሕጂ ንሕና ሲ ነፍስ ወከፍና ኣብዛ ምድሪ እዚኣ ዘለና ኣብዚ ቦታ ዘለና ሲ ሓደ ፎቶኮፒ የለን ማለት ዋላ ዓለም ሙሉእ እንተዘርኩም ሲ ንኤፍሬም ዝመስል ልክዕ ንኤፍሬም ድምፁ ጨጉሩ መልክዑ ኩሉ ስንዕኡ ዝመስል ሰብሲ ደሊኹም ክትረኽቡ ካልኣይ ኣይትኽእሉን እዮም ምክንያቱም እግዚአብሔር ክፈጥሮ ከሎ ሲ 8 ቢልዮን 9 ቢልዮን ዋላ መዓት ህዝቢ ይፍጠር ግን ሓደስ ኮፕ ገይሩ ሳይፈጠረን ኩሉ እንታይ ኦሪጂናል ሕጂ ዝኾ ድምፁ ይኹን ኩነታት ይኹን ዘለዎ ኩነታት ዘለዎ ተሓሳስባ ይኹን ዘለዎ ኩነታት ብሙሉኡ ናቱ ሕጂ ኣብ ነፍስ ወከፍና ግን እግዚአብሔር እንታይ ገይሩሎ ማለት ልክዕ ከም ተመልክዕና ተፈላለየ ከም ዝኾነ ኣብ ነፍስ ወከፍና ልክዕ ከም መልክዕና ናቱ ዝኾነ ነገር ኣቐሚጡሎ ናብዚ ምድሪ ከም ጻና ከሎ ጎይታ ኣብ ህይወትና ዓላምኡ ኣቐሚጡ ንሕና ኣብዛ ምድሪ እዚኣ ክንገብሮ ዝግባአና ናብ ቤቱ ክንመጽእ ከለና እውን ክንገብሮ ዝግባአና ነገር ኣብ ቅድመና ኣሎ ማለት ኣብ ምሳናሲ ኣሎ ሕጂ ገሌና ክንረኽቦ ንኽእል ክንፈልጦ ንኽእል ሕጂ እዚኣ እንድሕር ሒዝኩምኒ ኣብዚ ትሕሪዝኩምኒ ናብ መን ክወስደኩም ይመስለኩም ናይ ጳውሎስ ክወስደኩም ጳውሎስ ምዕራፍ 26 ፍቕዲ 16 እንታይ ይብል ግናኸ ተንስእ እሞ ብእግርኻ ደው በል ነቲ ዝረኣኻዮን ኣነ ድሕር ሕዚ ዝገልጸልካ ዘሎን ነገር ኣገልጋልን ምስክርን ክትከውን መዲበካ ኣለኹ ስለዚ ድማ እየ እንታይ ዝገበርኩልካ እተገለጽኩልካ ኢሉ ሕጂ ረኢኹም እንታይ ዝብሎ ዘሎ ኣብ ህይወቱ ሓደ መደብ ተመዲቡሎ ዝመደቦ ከዓ መን እዩ እግዚአብሔር እቲ መዳብ መን እግዚአብሔር ይመዳብ እንታይ ንኽኸውን እዩ ሕጂ እግዚአብሔር ኣብ ህይወትካ ክምድብ ከሎ ኣነ ቀይሕ እንድሕር ኮይነሲ ወይ ከዓ ሓደ ሰብ ጸሊም እንድሕር ኮይኑስ ኖ ቀይሕ ክውለድ ኣለኒ ኢሉ ዝከራኸር ሰብ የለን መቼ ማንም ሰብ ትዕድልቲ እዩ እግዚአብሔር ዝሃበና ኢና ከምቲ ኣምላኽ ዝፈጠረና ኮይና ከዓ ተፈጢርና ኣለና ሕጂ ጎይታ ድማ ኣብ ነፍሲ ወከፍና ናቱ ዝኾነ ክእለት ናቱ ዝኾነ ጸጋ ኣቐሚጡ ኣብዛ ምድሪ እዚኣ ክንገብሮ ዝግባአና መደብ ኣለዎ ማለት ኣብ ውሽጥና ሲ ኣሎ እስኻ ጥራሕ ትኽእሎ መደብ ኣሎ ኣብዛ ዓለም እስኻ እንድሕር ስክኢልካዮ ሲ ኣብዚ ቤተ ክርስቲያን ሕጂ ሲ ንስኻ ጥራሕ ክተስልጦ ትኽእል በቲ ንስኻ ክተስልጦ ትኽእል ነገር ከዓ ሲ ንስኻ ጥራሕ ኣጸቢቅ ትኽእሎ ነገር ኣብ ውሽጥኻ ኣሎ ንምንታይ ስኻ ዝተፈለኻ ስኻ ካልእ ምስቲ ካልእ ኮፒ ኮንካ ኣብቲ ናትካ ኣቐሚጥዎ ዘሎ ጎይታ ናትካ ዝኾነ ናይ በይንኻ ዝኾነ ኣሰራጻምዕና ነንበይኒ ድምፅና ነንበይኒ እዩ ኩነታትና ኩሉ ኣምላኽ ግን ክፈጥረና ከሎ ኣብ ውሽጥና ኣቐሚጡ ኣሎ ሕጂ እንታይ ይብሎ ኣሎ ንጳውሎስ ኣብ ቅድመኻ ከምዚ ገይረ ኣለኹ እንታይ እዩ ከዓ ንሱ ነዚ ዝረኣኻዮ ኣነ ድሕር ሕዚ ክገልጸልካ ዘለኹ እንታይ ዘለኹ ነገር ኣገልጋልን ምስክርን ክትከውን መዲበካ ኣለኹ እንታይ ክትከውን ኣገልጋልን ምስክርን ክትከውን እንታይ ገይረካ ኣለኹ ሕጂ መዳብ መን እዩ እግዚአብሔር ሕጂ መዲበካ ኣለኹ ናይ ጳውሎስ ጊደ እንታይ እዩ ሕጂ ናይ ጳውሎስ ጊደ ኣምላኽ ዝመደቦ ነገር እንታይ ክኸውን ኣለዎ መልሲ ክህቦ ኣለዎ ሕራይ ክብል ኣለዎ ንዑ ክቕበሎ ኣለዎ ሽዑ ግን እግዚአብሔር ኣብ ህይወቱ ዘቐመጦ ነገር እዩ ዝሰርሕ እምበር ካልእ ኣይኮነን ተረዲኹምኒ እግዚአብሔር ዘቐመጦ ነገር ሲ እሱ እዩ ድሓር ሲ ከመይ ገይሩ ክኢልዎ ከመይ ገይሩ ይዛረብ ኣሎ ከመይ ገይሩ ይጽልሎ ከመይ ገይሩ ከምዚ ኮይኑ
ወይ ከዓ خمي ኮይኑ ይዝምር ኣሎ ወይ ከዓ خمي ኮይኑ ይኸውን እዚ ሁሉ እግዚአብሔር ኣብ ውሽጥኻ እንታይ ገይርዎ ኣሎ ኣቐሚጥዎ ኣሎ ነቲ ዘቐመጦ ግን ክትረኽቦ ዘለካ መን ኢኻ ማለት እዩ ንስኻ ሕጂ ኣብ ህይወትና ኣብዛ ዓለም እዚኣ እንነብረሉ ዓላማ እግዚአብሔር ኣቐሚጡና ኣሎ ሕጂ ብባህል እንድሕር ወሲድኩም ንምንታይ ሰብ ይውለድ ወይ ከዓ ንምንታይ ሰብ ኣብዛ ምድሪ እዚኣ ይነብር እንድሕር ኢልኩም ባህልና ሕጂ ብናይ ኤርትራ ባህል እንድሕር ወሲድና ክወልድ ክዘምድ ኣይኮነን ስለዚ ንመፍረጥ ጥራሕ እዩ ማለት ክወልድ ክዘምድ ክፈር ካብኡ ዝሓለፈ ክስታ የለን ኣብ መንፈሳዊ ዓለም ከምኡ ይኮነን ኣብ መንፈሳዊ ዓለም እቲ ዝዓበየ ነጥቢ እንታይ እንድሕር ኢልኩምኒ እግዚአብሔር ዘቐመጠልካ ውሽጥኻ እግዚአብሔር ዝመደበካ መደብ ቀድሚ ዘመናት ኣብ ህይወትካ ዘቐመጦ ንዕኡ ነቢርካ ንዕኡ ጎይኻ ንዕኡ ወዲእካ እንድሕር ረኺብካዮ እሞ ንዕኡ ኣገልጊልካ እንድሕር ሓሊፍካ ካብኡ ዝዓቢ ዓወት የለን ስለዚ ጳውሎስ እንታይ ኢሉ መጨረሻ ክመውት ከሎ እንታይ ኢሉ ሰናይ ገድሊ ተጋዲለ ጉያይ ወዲየ እቲ ዝተመደበለይ መደብሲ እንታይ ገይረየ ፈጺመየ ስለዚ ኣነሲ ምንም ኣይኮንኩን ኢሉ ድሓር ንሞት ክብል ከሎ እንተኾንኩ ናብ ጎይታየ ዝኸይድ ናብ ዝሓሸየ ዝኸይድ እንተለኹ ከዓ ንዓኹም እየ ዘገልግለኩም ኣነሲ ኣይናይ ከም ዝመርፅኮማን ኣይፈለጥኩን ኢሉ እዚ ዶ ሓይሽ ክተርፍ ዶ ሓይሽ ንዓኹም ከገልግል ዋላ ክኸይድ ንምንታይ እንድሕር ኢልኩምኒ እቲ መደቡ ዝረኸበ ሰብ ከምዚ እዩ ዝኸውን መደቡ ዝረኸበ ሰብ እንታይ ገይረ ሎሚ ናብ ጎይታ ክንከይድ ኢና እንተንባል ዘይገበርናዮ ነገር እንድሕሪት ተመሊስና ኢና ክንፅብፅብ ዋይ ከምዚ ተዝገብር ነይረ ዋይ ዝተዝገብር ነይረ ዋይ ዝተዝኸውን ነይረ ንብል ግን ኩሉ ይኮነን እቲ ዝዓበየ ነገር ኣምላኽ ኣብ ሂወትካ ዝመደቦ መደብ ኮይንካ ረኺብካ ንዕኡ ጨቢጥካ ኣብኡ ኣገልጊልካ እንድሕር ደኣ ሓሊፍካ ካብኡ ዝዓቢ ዓወት የለን ስለዚ ኣብ ሂወትካ እግዚአብሔር ክልተ ነገር እዩ ዝገብር ሓደ የምፅእ እዩ ራእይ የምፅእ እስኪ ኣብ ሉቃስ ምዕራፍ 1 ከንብቤ እትፈልጥዎ ታሪኽ እዩ ናይ መን ታሪኽ እዩ ናይ ማርያም ታሪኽ ማርያም ኣብ ፍቕዲ 26 ጀሚረ ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት ትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእከ ናብ መን ተላእኹ ናብ ሓንቲ ድንግል ተላእከ ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እትሓፄት እያ ስምታ ድንግል እቲኣ ከዓ ማርያም እዩ እቲ መልኣኽ ናብኣ ኣትዩ ኣቲ ምልእቲ ጸጋ እግዚአብሔር ምሳኺ እዩ እሞ ባህ ይበልኪ ካብ ኣንስቲ ብርኽቲ ኢኺ በላ ንሳ ምስ ረኣየቶ በቲ ዘረብኡ ሰንበደት እዚ ከምዚ ዝበለ ሰላምታስ ኮን እንታይ ኮን ይኸውን ኢላ ሓሰበት መልኣኽ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኹ እሞ ኣይትፍሪ እነሆ ክትጠንሲ ወዲ ክትወልዲ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓቢ ክኸውን ወዲ ልዑል ክበሃል እግዚአብሔር ኣምላኽ ድማ ዙፋን ኣቡኡ ዳዊት ክህቦ ኣብ ቤት ያዕቆብ ንዘለዓለም ክነግስ እዩ ንመንግስቱ መወዳእታ የብላን ማርያም ድማ ነቲ መልኣኽ እዚ ኸ ሰብኣይ ከይፈለጥኩስ ከመይ ኢሉ ይኸውን እዩ በለቶ እቲ መልኣኽ ከዓ መሊሱ መንፈስ ቅዱስ ክወርደልኪ ሓይሊ ልዑል ከዓ ኸጽልለልኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ እንሆ ኤልሳቤጥ እታ ዘመድክ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ ሕጂ እንታይ እዩ ዝብላ ዘሎ እግዚአብሔርሲ ኣብዘን ክልተ ኣሓት ወይ ከዓ ኣንስቲ ናቱ ስራሕ ይሰርሓል እንታይ ዝገብር ዘሎ ኣብ ህይወታሲ ናይ እግዚአብሔር ክቡር ነገር ናይ ኣምላኽ ዓቢ ነገር ኣብ ማርያም ይመጽእ ኣሎ ክመጽእ ከሎ ዘሎ ማርያም
ጸጋር ኺብኪኺ ኢሉ ብሰላምታ ምስ መጸ ሰምቢዳ ካውሽጥኺ ዝወጽ ነገር አለ እግዚአብሔር አምላክ ባረክ ክጨንሲኺ ኢሉ ሕጂ መንፈሳዊ ስጋው ጥንሲ ጥራሕ አይኮነን ሰብ ናይ አምላክ ጥንሲ ራእይ እንታይ ይገብር ይጨንስ ጥንሲ ማለት አውሽጥኻ እንታይ ዝኸውን ማለት ዘነቃንቀካ ኩውለድ ዝደሊ ክገብረለኒ እትብሎ ብቕንዓት አውሽጥኻ ዝነድድ ነገር ጥንሲ ራእይ ክልወካ ከሎ ህዝበይ ክድሕን ኣለዎ ካብ ጸልማት ክድሕን ኣለዎ ዘለዓለማዊ ህይወት ክረክብ ኣለዎ ስድራይ ክድሕኑ ኣለዎም ከምዚ ዝኾነ አውሽጥኻ ዝነደካ ነገር እንድሕር ኣሎ ንሱ ርእሱ ዝኸኣለ እንታይ ጥንሲ እዩ ራእይ ጥነስ እዩ ንጳውሎስ አውሽጡ መጺእዎ እዩ ራእይ ሕጂ እዛ ሰብ እዚኣ ግን ዝሕዝን ነገር ሕጂ እንታይ እዩ ራእይን ክመጸካ ከሎን እቲ ቻሌንጅ ወይ ከዓ ብድሆታቱ ከዓ ከቢድ እዩ ሕጂ ማርያም ሓደ ድንግል እያ ካልኣይ ናዝሬት ካብ ትበሃል ዓዲ እያ ትቕመጥ ናዝሬት ከዓ ካብ ናዝሬት ዶ እንታይ ጽቡቕ ክወፅእ ተባሂሉ ካብ ናዝሬት ጽቡቕ ነገር ዶ ወፅእ እዩ ኢሎምሲ ምክንያቱም እታ ከተማ ኣዝያ ንዕቕትን ኣዝያ ዝተዋረደትን ያ ብኩሎም ናይ እስራኤል ኣተሓሳስባ ማለት ሕጂ ኣብዚ እዩ ከዓ ተኣምራት ዝግበር ዘሎ እቲ ነገር መፂ ዘሎ ድማ ኣብዚ እዩ ማለት እዩ እግዚአብሔር አምላክ ባረክ ስለዚ በራእያ ሰብ ካልእ እዩ ናይ አምላክ ነገር ከዓ ካልእ ሕጂ ዝመጽ ዘሎ ናበይ ናብ ናዝሬት ካብ ናዝሬት ዶ ሰናይ ክወፅእ ዝባሃለሉ ኢየሱስ ግን እቲ መልአኽ ግን ናበይ ዝመጽ ዘሎ ኣብ ናዝሬት ድሓር ድንግል እያ ሕጂ ብዓድና እንድሕር ደኣ ፈሊጥኩም ኩሉ ግዜ ጓል ኣንስተይቲ ቅድሚ መርዓ እንድሕር ደኣ ጸኒሳ ዓብ ነውሪ እዩ ነይሩ ከምዚ ሕጂ ኸይኮነ ማለት ነፍሰን ዝቐትላ ካብ ህዝቢ ዝግለላ ክንደይ ነገር ሓሊፍ እዩ ክንደይ ነገር ንምንታይ ሼም ስለ ዝበሃል ኣብ እስራኤል እሞ ዝገደደ ብእስራኤል ሕጂ ንዓኣ ይብላ ኣሎ ክትፀንሲ ኢኺ ብምንታይ ከዓ ድንግል ከላ ቀሊል ነገር ከይመስለኩም ሸፕሮ እዩ ክትስእ ሕጂ ክትከውን እያ ሕፁይ ከዓ ኣለዋ ሕፁያ ኸታ ክኸውን ሕጂ ሕፁያ ከዓሲ ጠኒሳ ምስ ረኣያሲ እስኪ ንስኻትኩም ኣብ ቦታ ናይ ማርያም ኮንኩም ዮሴፍ እንተትኾኑ ሕፅይትኩም ጠኒሳ ክትርእይዋ ከለኹም ካባኹም ዘይኮነ ነገር ካባኹም ዘይኮነ ጥንሲ ከዓ ክትርእዩ ከለኹምሲ እንታይ ምተሰማዓኩም እንታይ ምኾንኩም ሕጂ ግን ዝገርመኩም እዩ ግን ብጣዕሚ ጀንትል ዝኾነ እዩ ዮሴፍ ዕግርግር ክፈጥር ኣይደለየ ዕግርግር ክፈጥር ኣይደለየ ክብል ኣይደለየ ኣብኡ ከሎ ግን እንታይ ደልዩ ክገድፋ እዚኣ ብምንም ተኣምር ትኽክለኛ ዘይኮነት ካብ መንገዲ ዝወፀት ልክዕ ዘይኮነት ሰብያ ስለዚ ኣነ ኣብኡ ከለኹ እንታይ ክገብር ኣለኒ ክገድፋ ኣለኒ ካልኣይ ከናደለኒ ኢሉ እንታይ ገይሩ ይብል ወሲኑ ሕጂ ኣብ ቦታ ማርያም ኩን ማርያም ናይ ኣምላኽ ነገር መፂዋ ዝተዛረባ እግዚኣብሔር ዝነገራ መልኣኽ ዝመፃ ዘሎ ዙርያ ግን እንታይ ትርኢ ኣሎ هو كجدفع خلو سب كله خيري انسا خيت بحال عندنا بيت بحالتي عند حرت انسا بمنتي اتقتلك مخنياتهم كبديو نس اب تحبرتسب مخا بعلوت حزبي اوصيو امونغو دوابلي يقتلا انتي حجي كاب املاح ነገር እንዳመጨ እዚ ሁሉ ቻሌንጅ ኣብ ህይወታ ይመጽ حوي كتقلس تقوليا ናይ እግዚአብሔር ነገር ክትዓይ ትኽእልህ ኣውሽጥ ኻዝ መጸካ ነገር ናይ እግዚአብሔር ነገር ክቕመጥ ይኽእል እዩ ግን ብዙርያኻ ሁሉ ጸላእን ተጻበበልካ ዓቕልኻ እንተጽበበካ ኩነታት ሰባት ክርድኡልካ እኳ እንተ ዘይከኣሉ ትገብሮ ዘለኻ ናይ ኣምላኽ ምዃኑ እኳ ሰባት ክፈልጡኻን ክርድኡኻን እኳ ፈጺሞም እንተ ዘይከኣሉ ጽናዕ
ናይ እግዚአብሔር ነገር ክውለድ እዩ ናይ ጎይታ ነገር ክውለድ እንድሕር ኮይኑ ሰባት ኣይኮኑን ዝመዝንዎ ናይ አምላኽ ነገር ክውለድ እንድሕር ኮይኑ ብናይ ሰባይ አስተያየት ኣይኮነን ዝውለድ ብኸምኡ እንተዝኸውን እሞ ማርያም ኣይትኽእልን እያ ብቕዕቶ ክትከውን ኣይትኽእልን እያ ሕጂ ሓንቲ ነገር ክትገብር ኣለዋ ማርያም እንታይ ኣገይራ መስለኩም ኢላ ሕጂ ዓሚቕ ናዝሬት ዓሚቕ ቦታ እዩ ፈልጦ እየ ርእዮ ኣለኹ ሕጂ ናብቲ በሪኽ ዝባን ናብ ኤልሳቤጥ እንታይ ክትገብር ኣለዋ ክትድይብ ኣለዋ ምክንያቱም ካብቲ ከባቢ ክትሃድም ኣለዋ ካብቲ ሕሹኽሻ ካብቲ ሓሜት ካብቲ ወሬ ካብቲ ዕግርግር ካብቲ ዘሎ ሽግር ኩሉ እንታይ ክትከውን ኣለዋ ክትሃድም ኣለዋ ክትወፅእ ኣለዋ ናበይ ክትወፅእ ኣለዋ ናብቲ በረኽቲ ሕጂ እንታይ ገይራ ተንስአት ናብ መን ከይዳ ናብ ኤልሳቤጥ አምላኽ እቲ ብዙሕ አምላኽ እቲ ብዙሕ ነገር ዘለዎ አምላኽ ማለት እዩ ትርጉሙ አምላኽ ሕጂ ናበይ ከይዳ ናብ ኤልሳቤጥ እንዳኸደት ክትከይድ ከላ ናብቲ በሪኽ ክትወፅእ ከላ ነገራት እንታይ ኮይኑ ተغይሩ እግዚአብሔር አምላኽ ይባረኽ ቁፅሪ 4 እንድሕር ኢና ናብ ቤት ዘካርያስ ኣትያ ከዓኒ ኤልሳቤጥ ሰላም በለታ ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ ንኤልሳቤጥ ድማ መንፈስ ቅዱስ መልአ ብዓቢ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ፍረኸርስኺ ብሩኽ እዩ ኣደ ጎይታይ ናባይ ክትመጽእከ እዚ ኻበይ ይኮነለይ እንሆ ድምፂ ሰላምታ ምስ ሰማዕኩ ኣብ ከርሰይ ህፃን ብሓጎስ ተሰራሰረ ካብ እግዚአብሔር እተነግረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ ሃሌሉያ ሕጂ ነገራት ዝቀያይር ድምፂ መፅኡ ካበይ ወፅያ ካብ ናዝሬት ክትወፅእ ነይርዋ ካብ ናዝሬት ምስ ወፅአት ናበይ ክትከይድ ነይርዋ ናብ ኤልሳቤጥ ክትከይድ ነይርዋ እግዚአብሔር አምላኽ ይባረኽ እንድሕር ዳና እግዚአብሔር ነገር ኣልዩካ ኮይኑ እሞ ሰባት ክርድኡኻ ከጨንቁኻ ከለው ኣብኡ ግዜ ይተውስድ ናብ በረኽ ትደይብ ናብቲ ናይ እግዚአብሔር ነገር ደይብ ኣብቲ ናይ እግዚአብሔር ነገር ምስ ደየብካ ሽዑ ንሽዑ ነገራት መንፈሳዊ ዓለም ክትሓሓዝ እዩ ምክንያቱ ንስኻ ኣብ ናይ መንፈሳዊ ዓለም ኣጀንዳ ዘለኻ ሰብኻ ናይ እግዚአብሔር ዓላማ ናይ እግዚአብሔር ኣጀንዳ ኣብ ውሽጥኻ እንድሕር ኣሎ ኮይኑ እንታይ ይኸውን መስለኩም ምስ ናይ እግዚአብሔር ኣጀንዳ ክትራኸብ ከለኻ እንታይ ይኸውን ሕጂ እንታይ ኣትዛረብ ዘላ ኤልሳቤጥ ትዛረቦ ዘላኮ ምድራዊ ኣጀንዳ ኣይኮነን ሰማያዊ ኣጀንዳ ኣትዛረብ ዘላ ንስኺ ደኣ ዝኣመንኪ ሰብ ኣብ ውሽጥኺ ዘሎ ከምዚ ዘሎ ምስ በለታ ንሳ ከዓ ብሓጎስ ተሰራሰረ ድሓርከ ኣብኣ ከላ ሓዘና ኩሉ ተቐንጢጡ ማርያም ጉህያ ዝነበረት ሕጂ እንታይ ኮይና መንፈስ መልእዋ ኮነ እንዲ ድሓር ትዛረብ ንሳ ክትንበኽ ትጅምር እያ አሜን አሜን በቃ ተሐጉሳ ንእግዚአብሔር ክትባርኾ ከላ ኣፋ ኸፊታ ንኣምላኽ ከተመስግን ከላ ሕጂ እንታይ ኮይኑ እንዳ እቲ ህፃን ኣብ ከርሲ ዘሎ ከዓ ብመንፈስ እንታይ ክኸውን ጀሚሩ ኩሉ ክሰራሰር ጀሚሩ ኩሉ ክነቃነቕ ጀሚሩ መንፈሳዊ ዓለም ክራኸብ ከሎ ኩሉ እዩ ዝነቃነቕ ኣብ ውሽጥኻ ዘሎ ይነቃነቕ ናይ እግዚአብሔር ነገር ይነቃነቕ ሃሌሉያ ስለዚ ናይ እግዚአብሔር ነገር ክነቃነቕ እንድሕር ኮይኑ ኣብ ነገር ግዜ ይተሕልፍ ኣብ ዘይርድኡን መንፈሳዊ ዓለም ነገር ዘይርድኡ ሰባት ግዜ ይተሕልፍ ናበይ ክትሓልፍ ኣለካ ናብ በረኽቲ ኣብ በረኽቲ እንድሕር ወፂኻ ግን እንታይ ኣሎ እንድሕር ኢልካ ኣብኡ ማርያም ኣብ ናዝሬት እንተትጸንሕ እንዳበለት እያ ትጸንሕ ረኣዩኒ ኣይረኣዩኒ ኣተውኒ ሓዙኒ ኣይሓዙኒ እንታይ ክገብር ቀተሉኒ ኣይቀተሉኒ እንታይ ክገብር እንዳበለት እያ ትጨነቕ ግን ትኽኢላ ዝተረዳኣ ነገር ናብቲ በረኽቲ ክትይባ ኣለ ምክንያቱም እቲ መልኣኽ እንታይ ኣሎ ኣባኸ ጥራሕ እኮ ኣይኮነን ክትኣምን ዘኽኣላሲ እቲያ ሓትነኽኮ ጓል ሓትነኽኮ እንታይ ኮይና ኣላ ጠኒሳ ኮላ ንሳ እፈልጣ እንዴሞ ንሳ ደኣ ብዕድማኣ
عباية سلت أبعون كو الله يوحنس زبحال من قد زسرق نايجي أبهر نجر تنسكو عزيز لبا هاللويا كاب أون تاي خونيو كل ديو كاب خون كل دي كاب خون كل دي نايجي أبهر نجر كل ديو نايجي أبهر نجر أوش تخا إجزي أبهر زمرتو ونجر إجزي أبهر زبالو نجر كل ديو إجزي أبهر أبلا خبارة كويتا أموني تمس نيجي تقول እግዚአብሔር ኩነታት አይኮነን ዘገርሽ ለሞ መጽሐ ና እግዚአብሔር ነገር አፍ ህይወት ከ አይቀል ምን አይሰባት ተሐሳሰብ አይቆም ገና ክትመጽ ከለኻ አብና እግዚአብሔር አጀንዳ አብና እግዚአብሔር ፕላን እንታይ አለው እግዚአብሔር ዝመዶ አሜን ንዑ ደሊኻ ረኸብ ጎይታ ካብዛ ምድር እዚ አኸ ሓለፍኩ አብዛ ምድር እዚ አኸለኹ ፍቃድካ ክገብር እቲ ዝተመደብክዎ ዓላማ ክሰርሕ نعها خبيرة حلف كتب له خلكم انتهي متى شعو challenge شو انتهي متى هو مغنياتهم حجسي بحقي بخصة عند حريقهم موكسي نماريام سي كل مريت كتب أحلاني رودين أي نبرة مغنياتهم الأحمد يتزاري بواس እግዚአብሔር ቃል ይخوስ انتهي زبالي حجي كل نجر انتهي خونا له إلا نحسب سات زبالة سلاماوي ولا توم عدي زي أنا أملاك يا إلو أنت خبروه قبلوه با إلهم كتأقعلا نا أملاك نجر كم زي أنت تصبي أما فسوا عالمكم يكونه تسأررت بزحاتهم سيد أنا وعالم عالم زي نايك زي أبير نجر أوش حاسة أنيسو نايك زي أبير نجر كولد نايك زي أبير نجر كتديب اندحر كوينو challenge جالو نتي challenge كتحالفو جني قباك challenge اندحر حالف كاغ ناب برختي خاطري challenge اندحر حالف كاغ ناب سحاق خاطري أبو اندحر مسي خاغ تنبيتي زلو هاللويا انتي قبرالو تي اتبارخاتي اتنبه مغنياتو انتي منفساو منقسقاسي زلو ابت منفساو عالم اندحر دا اتيخا ناي منفس منقسقاس خاطري لازم انتي عائله بدحرو عد قويتاي ناباي كنت مصك كما يكون اللي انه دمص سلامتا خمس سمعكو ابكرسي حصان بحاغوس تسراسره اتخاب እግዚአብሔር ተነግረላ ቃል ክፍጸሚዩሞ እታዝ አመነት ብርኽቲያ ማርያም ድማ በለት ሕጂ ማርያም ትዛረባላ እታ ደኒና ዝነበረት እታ ሓፊራ ዝነበረት እንታይ ትብላላ ርእሳ ቅኒዓ ማርያም ድማ በለት ነፍሰይን እግዚአብሔር ተዕብዮ መንፈሰይ ከአ በአምላክ በትምድሓነይ ባህ ይብሎ ውርደት ባሪኡ ስለ ዝራአይ እንታይ ሪያ ውርደት ባሪኡ ስለ ዝራአይ ተዋሪደ ነይረ ውርደት ነይሩ ኩል ሰብ ውርደት ነይሩ ዝጠመተኒ ኩል ሰብ ውርደት ነይሩ ዝራአየኒ ግን እግዚአብሔር ውርደተይ እንታይ ገይርዎ ሪእዎ ሃሌሉያ እግዚአብሔር ውርደትካ ክጥምቶ ከሎ እግዚአብሔር ውርደትካ ክሪኦ ከሎ ሰባት ዝፈረዱኻ ሰባት ናይ አምላክ አይኮነን ኢሎም ተአምኖ ምስዓዝ ነበር ሕጽያኳ እንተ ገብራ ዝገብራ ዘሎ ዝገድፋ ዘሎ ምክንያቱም ሕጽያ እንድሕር ገዲፍዋሲ ኩሉ ሰብ ከም ዝገደፋ ክርዳእና ኣሎ ኩሎም ቶም ጎረባብ ተኸይሪኡ ጎረባብ ተኸይሰምዑ ከባቢ ኸይሰምዕ ከባቢ ኸይሰምዕ ኩሉ እንታይ ኮይናል ተፈልያለ ግን እንታይ ዘሎ ውሽጣ ናይ አምላክ ነገር እዩ ዘሎ ودت العل أملاك كولديو نبوزحات مدحان زخون كولديو نا እግዚአብሔር ነገር ና እግዚአብሔር መንግስቲ ዘምጽ كولديو نبوزحات أحزاب مدحان زخون كولديو نا እግዚአብሔር ነገር ካውሽጣ ወጽዩ እዚ ና እግዚአብሔር ነገር كولد كله ግን ንሳብ بچالنج تحلفال حوي حفتي نا أملاك ነገር كمصካ ከሎ ካብ እግዚአብሔር ክትራኸብ ከለኻ እግዚአብሔር ዝበለካ በህይወትካ ክኸውን እንድሕር ዳ ኮይኑ challenge حلف بالدهوتات صرف دي وردت دي بالدعاء دي كله حلف زخونه نغرت نمنتاي اما عدي خاري هاللويا اما عدي خاري
أما عدي خان دحريخا نتي إجزابير زبلكا إجزابير كم زقبرو تأمل كتكلالك سيطان بزح نجار كجبر خيلي كجلا بتخيل مع عمل خلع خيلي قلت ناي إجزابير حساب أبا خاطر أو قبولي كدين إجزابير أملاخ مسكين ناي أملاخ حساب أو أيبولوني إجزابير مساخي إجزابير مساخي إجزابير أبي وتكا زلوا علامة خفصن يكالو أيو لو من تعي زلوا به وتيبل لو من بحرين مبلع مستهيد رح يقول انتهي دعا نأملاخ زنبرلو حانت ساعات كواتقون حانت معلت كواتقون فانا أملاخ نقر فتسيمة أبجا مدرزي أخ حالف قن يخون الليل هللويا سوكوي أقل كلهم كوزبلهم وسون جزيمو ويتا يسوس كريستوس 3 عامة فرقاني بجا مدرزي أقل قلو علامو زفت سبب مالتي سنة لك حيل خلك تجبرو تخيل كلك تكون عندك ألك تجبرو نجر ناي أملاخ نجر يخون أبيه وتك ناي جابير نجر يفتش أم أبيه وتكم ناي جابير نجر يقطع أبيه وتكم إنسك جابير يقطع أبيه وتكم ناي جابير نجر أبيه وتكم يتخل جابير زمد دبلنا نجر جابير زبلنا نجر جابير أبيه وتنا زمد دبو نجر يقطع لوم يوجالله مبربارهم انسهم رأيوه እግዚአብሔር አምላክ ይባረክ መንፈሳው ጥንስው ጥንሱ ናይ እግዚአብሔር ነገር ክትጠንሱ ካውሽጥሁም ናይ አምላክ ነገር ክወጽ ካውሽጥሁም ናይ እግዚአብሔር ነገር ክወጽ እግዚአብሔር ይካል እግዚአብሔር ዝኽእል አምላክ ሃሌሉያ ተአምራት ከገብር እኮ እንታይ መስለኩም ካብት ዘይካ ነቲ ዝካል ነገር ተዝኸውን እኮ ምንም አይምገረመና ነይሩ ግን እግዚአብሔር ምእንቲ ናቱ ኻልነት ከሪእና ከሎ ጥንሲ ብዘይ ሰብአይ ተረዲኹኒ እታኻልአይ ተኻ ዕድማኣ ዝሓለፈ ጥንሲ ምክንያቱም ኖርማል ጥንሲ ክኸውን ነይሩ ይኮነን ድዩ ጥንሲ ወሕራ ኤልሳቤጥ ካብ ኣብ ንእስነታ ኣብቲ ሰብ ክጠንሰሉ ዝኽእል እንተ ጠነሰት ኣይምገረመናን ንማርያም ግን ድንቅ ዘግበራ ንማርያም ግን መሊሱ እምነት ዝወሰኸላ ንማርያም ግን ምስክርነት እቲ ገብርኤል መልአኽ ምስክርነት ዝሃባ ናይ መን እዩ እንድሕር ኢልና ኤልሳቤጥ ኤልሳቤጥ ምስክርነት ንማርያም እንታይ ነይሩ ሓይሊ ነይሩ ብጣዕሚ ፓወር ነይሩ ምክንያቱም ከምኡ ኮይኑሎ ትፈልጣ ሕጂ በታ ትፈልጣ ሰብ በታ ኣረጊት ምዃና ዕድማኣ ዝሓለፈ ምዃኑ እትፈልጣ ሰብ እቲ መልኣኽ እንታይ ኢሉ ንሳ እኮ ሎሚ ክንደይ ወርሓ ይብላ ኣሎ ሽዱሽተ ወርሒ ጥንሲ ሃብቲ ኣረጊት እወ ዝገርም እዩ እምበኣር እዚ እንድሕር ኮይኑ እዚ ቃልካ ድማ ንዓይ እንታይ ይኹነለይ አሜን ይኹነለይ ሃሌሉያ ምክንያቱም እግዚአብሔር ኩሉ ዝኽእል እዩ ስለዚ ዓቕምኻ ትርኢ ትኸውን ክእለትካ ትኽእል ትኸውን ቋንቋይ ትኽእል እንትኸውን ወፃተኛ እየ ክትብል ትኽእል ካልእ ነገር ክትፅምፅም ትኽእል ብዙሕ ነገር ክትፅምፅም ትኽእል ናይ እግዚአብሔር ኩሉ ከኣልነት ግን ካባኻ ዓብ ነገር ከውፅእ እግዚአብሔር ይከኣል እዩ እግዚአብሔር ዝኽእል አምላኽ ምክንያቱም እግዚአብሔር በአኻ ተኣማሚኑ ኸይኮነ بجزار أسو تأماميني يو إجزابير أبي ود كاز سر إجزابير بناتنا تأمام بناتنا خلت بناتنا حيلي بناتنا خنتات تأماميني يكون نزسر ناتو كله خال النتكر خلوا أرك يوت بزي سبعي ولا دي منص نجارات دي قرابتهم بقى قلبتي شو قلنا عالم كاله يتحاسب منفسه عالم كاله يحاسب واو إجزابير يسرح እግዚአብሔር ሎሚ አብህወትኩም ሓንቲ ነገር የዝብነ እግዚአብሔር አብህወትካ ክሰርሕ እዩ ጥንስን ዓይ ጥንስን ሁላትና ንሕና ንፈልጦ ኩሉ ግዜ ጥንስን ታይና ንፈልጥ እንድሕር ኢልኩም ናይ ኣንስቲ ጥራሕ ጥንሳይ መንፈሳዊ ጥንስ ግን ንኹሉ እዩ ኣብ ግብረ ሐዋርያት ምዕራፍ 22 14 15 እንታይ ይብል نسخ أملاك أبوتاتنا بزرع خايون بزسمع خايون أب كل سب مسكر كتكونو فقادو ختفلتن نتس عدق كآخريون كاب أفون قال كتسمع قدم انتهي قبركا حجريكم ديس انتهي يزبل زلو حجي ناي أولوس أقدمو لك إذا قال تمثل أنتو إن بيبالكم ده حق أحد انتهي بلا اللقاء مزيو
وخزارب خلو هاي بلالو أقدمو እግዚአብሔር ሲ ኣብ ህይወት ካንታ ገይሩልካሎ ቃል ክትሰምዕ እዚ ክኸውን እግዚአብሔር ኣብ ህይወት ካንታ ገይሩሎ መዲቡሎ ሕጂ እንታይ እዩ ዝብለካ ዘለኹ ኣነ መደብካ ፍለጥ እግዚአብሔር መዲቡካ ኣሎ እግዚአብሔር ዝመደበልካ መደብ እግዚአብሔር ዝመኸረልካ ምኽሪ እንድሕር ሒዝካዮ እንድሕር ጨቢጥካዮ ፖይንት ኣብዛ ምድሪ እዚኣ ድላይካ ኩን ሃብታም ኩን ኣብዛ ምድሪ እዚኣ ምሁር ኩን ኣብዛ ምድሪ እዚኣ ዘለካ ነገር ብምሉኡ ክትረኽቦ ትኽእል ረኺበ በል ግን ካብ ዝኾነ ይኹን ንላዕሊ ኣብዛ ምድሪ እዚኣ እቲ ዝመኸረልካ ብኣምላኽ ዝተመኸረልካ ምኽሪ ረኺብካ ጨቢጥካ ኣገልጊልካ እንድሕር ሓሊፍካ ንዕኡ ጌርካዮ እንድሕር ሓሊፍካ ካብኡ ዝዓቢ ነጥቢ የለን ነግረካ ኣለኹ ነዚኦም በዓል ጳውሎስ ኩሉ ነገር ኣሕሪሖም ኩሉ ነገር ገዲፎም ነቲ ናይ እግዚአብሔር ምኽሪ እንታይ ክገብሩ ዝደለዩ ክነብሩ ዝደለዩ ስለዚ ንዑ እየ ዝነብር ኢሉ ሞት ኣይገደሶም ብመጋዝ ምቁራፅ ኣይገደሶም ብሓዊ ምጥባስ ኣይገደሶም ምንም ነገር ጠጠው ከብሎ ይደሊ ምክንያቱም ምኽሪ እግዚአብሔር ኣብ ህይወተይ ስለ ዘሎ እግዚአብሔር ክገብሮ ዘለዎ ንዑ እየ ዝነብር ኢሎም ነቢሮም ማለት ንምንታይ ልዕሊ ህይወትካ መቸም ኣብዛ ምድሪ እዚኣ ክንሓስብ ድሕር ኮይና ስጋዕ ህይወት ስጋዕ ነፍስና ኢና ንሓስብ ዝኾነ ነገር እንድሕር መፅዩ ነፍስና ዝትንክፍ እንድሕር መፅዩ ዘለና ገንዘብ ኩሉ ውፅኢና ክንሓዊ ኢና እንደሊ ድሕር ሓሚምና ኣብ ባንክና ዘሎ ገንዘብ ኩሉ ውፅኢና ንፈውሲ ዋላ ተለቂሕና ድዩ ኢና ንጥቀመሉ ምክንያቱም ናትና ኩነታት ስጋዕ ህይወት ስጋዕ ኣብ ምድራዊ ናብራ ኢና ንሓስብ ኣብ መንፈሳዊ ዓለም ክትኣቱ ከለኻ ግን ካብቲ ምድራዊ ዓለም ወፃኢ ኢኻ ትሓልፍ ዋላ እንተሞትኩ ህይወተይ ክህብ እየ ህይወተይ ሂበ ድማ ንመን ክነብር እየ ንጎይታ ክነብር እየ ምክንያቱም እቲ ላይፍ ቀፃላ እዩ እዚ ስጋ እዚ በስባሳይ ኣራጋ እዩ እቲ ሓደ መዓልቲ ግን ብቕፅበት ዓይኒ እዚ በስባሰ ስጋ እንታይ ክኸውን እዩ ክልወጥ እዩ ዘይብስብስ ስጋ ይኽለብስ ዝገርመኩም መንፈሳዊ ስጋ ኢና ንለብስ እምበር ስጋ ኩሉ ግዜ ኣሎ ኩሉ ግዜ ኣሎ ስለዚ ኣብ ትንሳኤ ግዜ ክንትንስእ ከለና ጎይታ ኢየሱስ ክርስቶስ ክትንስእ ከሎ ነቲ በቲ መንፈሳዊ ስጋ እዩ ተስዩ ስለዚ እቲ መንፈሳዊ ኣካል ግን እንታይ ክሕዞ ይክእልን እዩ መንደቕ ክሕዞ ምክንያቱም ተዓፂዩ ከሎ ገዛሲ ኣትዩስ ሰላም ንዓኹም ይኹን ኢልዎ ምሽ ቤናይ ኣካል በቲ ናይ ትንሳኤ ኣካል በቲ ናይ ትንሳኤ ኣካል ይመፅ ሕጂ ትንሳኤ ኣካል ክትመፅ ከለኻ እዚ ስጋ እዚ ይዓርግ ይደክም ይሓልፍ ህይወት ግን በዚ ኮነትን ትምዘን ዘለዓለማዊ ነገር ኣሎ እስኻ ንዘለዓለም ዝተፈጠርካ ኢኻ ናይ ዘለዓለም ናብራ ኣለካ እግዚአብሔር ኣብ ህይወትካ ዘለዎ ዘለዓለማዊ ኣጀንዳ እዩ እግዚአብሔር ኣብ ህይወትካ ዘለዎ ዘለዓለማዊ ምኽሪ እዩ ኣብዚ ምድሪ እዚ ጥራሕ ናይ 60 ዓመት ናይ 70 ዓመት ናይ 80 ዓመት ምኽሪ ጥራሕ ኣይኮነን ክኒኡ ዘሎ ናይ ዘለዓለም ህይወት ናይ ዘለዓለም ነገር እዩ ስለዚ ክንሓስብ ከለና ብናይ ዘለዓለም ነገር ኢና ንሓስብ ዘለና ዝዛረቦ ዘለኹ ቋንቋ ንሱ ስለ ዝኾነ ነገር ግን ደስ ዝብለኩም ናይ ጎይታ ክትኮኑ ከለኹም ብትሓልፍዎ ነገር ሓላፍነት ዝወስድ መን እግዚአብሔር ዘሰንብት ነገር እኳ እንተመፀ ዘሸግር ነገር እኳ እንተመፀ ግን እግዚአብሔር እንታይ ኢሉ ኢሳያስ 43:2 ብማያት ምስ ትሓልፍ እንታይ ይብል ኢሳያስ 43:2 ከምዚ ይብል بمايات مستحلف مساخا خوني بوحيز متساجر ايكت حلكان ايه بحاوي مسئت تخيد ايكت نددن ايخا حال تأول ايكهم مخكان ايو هاللويا سلازي انت ايزو بالدلسي اي تنددن خوال حانت نقر زخون نقر يلا نابتي كنتا سيدراق مساق عبدنا اقوى تذكروا منهم حجي انت عم غيرهم عين سجدني نايلو مش نابيهم تدربيهم
ناب حويم تدربي سلذنا إجابير كله قال النتريو أب حاو مستدربي يجن أب تحاول جن أنت عم تجبرون يروم مسلكم سباسيرا نقول أب تحاول سنتاي جبرون يروم ها يملالس نيرو رأي أنت بلغة كندي سبعة دينا أتينا ثلاثة وش هذا أنا ما أما أكلم كا أنت جبرالو رأي الله هاللويا بعلو قويتنا أب مسيو مسوم جوهم قويتا يبارك جابر أملاك مسجن حوال عندنا قريلنا أبز حوزي جابر مسجن النابلو وكي قبر الله قويتا مسجن نمن داين تحليل كوني حلافنا زوسد أبتنا إجابير علامة أبتنا إجابير نجر من يزوسد إجابير ثلاث بماعات كير كل خداع يتخونا أجسد تمني نترى أقتلي لكم انتهي لمسلكم جزاء تتعلم تسي أمسي مريم كتولد كلاس دك ثلاثة ورحي زخانو هساون تبمولهم انتهي كونو اللو كقتل اللو نمان كراكمي سيطان حجر يا أخو مسكين هسان عشل قول عاسي سيطان اتخفعاتو مرأي هساون تقول عسك هبدن دامن تلس انتهي قبل نبمولهم حريدو نمان كراكمي نيسوس كراكمي بمنم تعمر ناي እግዚአብሔር ዝኾነ ናትካ ጸላይ ይረኽቦኒ ጸላይ አይረኽቦኒ ምክንያቱም በእግዚአብሔር ዝተጠንሰ ነገር ብናይ እግዚአብሔር ፕላን ዝመጸ ነገር ብናይ እግዚአብሔር ነገር ክመጸ ሰይጣን በምንም ተአምር አይረኽቦኒ ስለዚህ ነዚ በወሐይዝ ምስትኸይድ አይጥለካኒ በሐው ምስትኸይድ ካ አይተነድድን ኻንምንታ እግዚአብሔር ሐላፍነት ክወስድ እዩ አብተና እግዚአብሔር ፕላን አብተና እግዚአብሔር ዓላማ ሐላፍነት ዝወስድ መን እግዚአብሔር هاللويا እግዚአብሔር ይባርኩ አምላክ ኣብ ህይወትኩ ኣብዛ ምድሪ እዚ ኣኸለኹ ዝተፈጠርኩዎ ዓላማ ፈሊጠ ኣነ ዝተፈጠርኩ ነዚ ኢልና ክንረኽቦ ክንሕዞ ሽዑ ንዑ ክነብር እግዚአብሔር ርድኣኒ أولوس نعو رخيبو بقى نمنتاين دحري لكم نمسلكم أوشتكم بعلو إزفلح تسوم مسرخبكم واسي أوشتكم تاخوني مسلكم كمالالس እግዚአብሔር ድማ خبره ده حرنتي ቻሌንጅ አያፍረኩምኒ አማርያም ተጠኒሱ ኢየሱስ ተወሊዱ እቲ መድኃኒ ተወሊዱ እቲ ዘድሕን ተወሊዱ ኣብ ኤልሳቤጥ ተጠኒሱ እቲ መንገዲ ዝጸርግ ተወሊዱ እቲ መንገዲ ዘቕንዕ ተወሊዱ እቲ ናብ ኢየሱስ ዘመልክት ተወሊዱ ካባኻ ዝውለድ እንታይ ሃሌሉያ እስኪ ኩላትኩም ሓፍ በሉ ክጽሊ ንጸልይ